ببعمتو أشحات كاو إثيوبيا، إرترا، سودان، يوغندان كالኦት ተመሳሰልቲ ናይ ኣፍሪካ ሃገራትን ዝሐሸ ህይወት ኣለሻ ናብ ሊብያ ይምርሑ እንተኾነ ግን ኣብ ኣውሮፓ ዝጽበዮም ዝሐሸ ህይወት እንተሳድዱ ኣብ ሜዲተራንያን ባሕሪ ክንዲ ሓመድ ማይ ተኸዲኖም ዝቕበሩ ብዙሓት እዮም ሎማዓንቲ እቲ ከቢድ ናይ ባሕሪ ጉዕዞን እቶም ስደተኛታት ካብ መዓሙቕ ባሕሪ ንምድሓንን ኣብ ዝግበር ከቢድ ኦፕሬሽን ገበርቲ ሰናይ ዘጋጥሞም ናይ ሓቀኛ ዛንታ መሰናኽላት ክንርኢና እዚ ቪድዮ ላይክ ቻናልና ሰብስክራይብ ብምባል ጀምርዎ ክሳብ መወዳእታ ምሳይ ይጽንሑ تاريخنا جمر بقاطرة فرنجي أو كرمت خلت تشحن عسرت حمشتانيو لوكاس تهال من إسي بشحات زغط صورو تفناقلتي كاو كيناتن أجر قرنت أميتنا مليتهم عقوان زوالت أمت أن مركب ناب جرمانن إيروبان بلزحي غرفو خمز اللو استو عليه لوكاس أحدنا يمجدو كان الناس رحن كلو حتى ده جنزب سلزين برا نودا كعسو غرخت جزء زي مخ على رأيه بس مقنعت زي دما لوكاس بعلو نفتنا يتفناقلت مع قوي بمخاد حد نورد كبركت والسنة نتن اشتين كل عون كعسو أجرهابو مسؤول نقروته جيزة تقاته إذا تفنقلت زيهم كاستفلاولي هاجرات أفريقيا بليفيا بيلوم بحماق من قدو استتعنا ناي بلاستيك جالباتات تسافيروم نتحماق بحري كشاقر ويسعرو نيروم انتخونا جن أفتقوان نسو منقستي إيروب نزومو هاجروم زنويرو كيناتن تأجا من تنتينوم زحش هيوت نمقلاش هيوتوم حدا غازقتي نورو سدتنياتات نمحقاز كونه نمدحان زغوروم نورو تعريتات ملو أقواريته أبز جيزازي سبات اتناي وكيانوس بحرق شوغرونا مكرو بزحات تحيلوم يموتو سلازنورو لوكاس سبات نمدحان يوسنمو اتوم سبات نمدحان كتحقزو تخيل جالوان مجزاء سبات كزارو جمرة نجرجن منم جنزبي نورون انتخونا جن تسفاي كورتن أفتح هاجرنا يزلو من إسيات حيلة تقيمو حدا مفتحن مقلاش دما أو إنترنت زشيت أجلباتات كقليش جمرة لوكاس نتمدبنا ديو نجرا أديو جن بزو سانو زمن محجوستين ورتن إيروب آتيوم نزي ذكرو سدتنياتات متساي هوتون سروحن كبالاش فتي ما يدليتن نتزقلي شو لجالوا مجزء خون زغير كرشي فتي مخأكل كم زي كقل دما نجراتو اتناي سرح تاريخون أمتاي سرح خاطخ مكرون كله نحد عمت بكرات سلازرئي نعود صبق كم زي كون تتنقو بتخالي وجن دما عركون لوكاس زخونت كيتي أبنايسو أوي مسلاتن حقتاتن تكالات زعواتو قداي زوالت أمنكسغاسن تأمتن نخقبرلو استخالان تكبر نرئة إذا خلونات مكره لوكاس نهديو زروا سمعو تسفا قرص أيدلين أمت الرشا زروا ديو تنتينو اتم زكارس أنو سدتنياتات مدحان يوسن عركو كيتون وسانو تخكرنيا مخانو بمنقار أو قرنو خوينا خمتك آلس تفلطو أديو إذا خلو تولزلا نعو حالي هالنبر تسالي أتيكوناتن انتخونا جن علامهم كانوا سوم زعب سلازخونه نعا أخي سمعو سروحن قطلو خمس قبا أفلتتو أفكاريتو كيتي إذا غتلن كلا جن تمرتا قريتا مسوخت زور كم زي تخيلنا قلتها لوكاس السامس وزي ممتعة قرو توالا يحزنو دا أمبر تمرتا قريتا مسون ختمت كجدد عيدلين تلو أختو أمون مرحان من إسيات زول شمي هو لوكاس كساحجي اتجالوان مجزاء زخون كرشي سلازي رخوة لغا حنا محتاتنا بانكي خيد نانا يردي اتكالات كمونا بوليتيكينياتات كده نجرجن كلهم نايم حجاز دليت فتشمو ينورمن نعاقتهم اتيوات سدتنياتات نايم دحان حساب زي ربحن نيقول عد حساون كوين يترائيوم أما الرشا من ممارس خمزي ولوز رأي لوكاس نتحساب دقاف كرغور لوز غقل نايم العقال بوسترات بمسرح أستفلاليو بوتاتات لطفة اتو بوسترات ريوم نا أخي وأزموتو وزحات من إسيكا الليوكات تتبعي نفتنا مجمري أخي وأزمته ولا حد سوي نوران دخيمون تسفا قرصتنا تسمعون جزء أخوات صحن كله دما بزينا بشحات زغط صورو سدتنياتات أما أخي البحر خمزة طلق سامع كله زبالت أينا داد لعلي شوعات تمئت سدتنياتات أمن إشي جرات زقيلهم دحر متنح اتوم هيوت مدحان تقروا من كلو هدنا جيتومن بفتنة حجز نمركاون نحد أنفتتا جالو خزوزيو كلو خمس طلقون كم زموتون يقلات أفتم زحلفو وسنا توارح تراي حدش حن شدش تميتن سوات كافريك هاديموم نبت أليان نمشجار أبز قبرو وزنو كالسي هيوتوم سينوم نيروم مسلوك أستنبر زنورت محزونينا إذا زينا زغت سمعن كلا لباينك كأمو أفتسونا مدحان لأغطوه كتحجزو توسن بزلو الخونتات اتعمت نسو سواتنا محجاز عقم رخيوم نفت بحرنا يمقتاي كقلتهم زو حدث لزخونه علامهم أو كريمت ساعات جلوا جزيهم سواتنا مدحان نفت بحر نخودو خون كم زقباء تنبرو كل نجار المجار دما شدش شورحت راحين يوم لوكاس أزلو أختو أزي حجاز بمركاو بتعم حجوز يخون نينا نسانا لوجستيكن سواتنا يمقاون سرحتو الدقايا لوكاس دما اتقرش خوام زغقلو سواتن اتقرش مسترخوه خجوز واز غقلو جالوانا يمقلاش سرح يوسد
ዕላምኦም ንምስኻዕ ካብ 300,000 ዩሮ እዩ ዘድልዮም ሉቃስ ድማ ብሓገዝ ጨረታ ንሓገዝ ምድለዋትን ተመሳሰልቲ ፕሮግራማትን ብምድላይ እቲ ቅርሺ ንምእካብ ይሓስብ ሉቃስ ምንም ግዜን ከይጥፍአ ክገዝእዋ ዝኽእሉ ጃልዋን ቅርሺ ብፍጥነት ክእክሉ ዝኽእሉ መንገድታትን ብዘይ ምቁራጽ ክእልሽ ይጅምር ኣብ ከይዲ ክትሕግዞ ትደሊ ዶሚኒ ዝተባሃለት ጓል ኢላሎሞ ንማሕበሮም ሎጎ ብምውፃእን ካልኦት ተመሳሰልቲ ነገራትን ክትሕግዞም ትጅምር እንተኾነ ግን 6 ሰሙን ዋላ ሕልፍ ደኣ እምበር ክሳብ ሕጂ እቲ ምግዝእ ቅርሽን እቲ ግዛእ ጃልዋን ፈፂሙ ይተረኸበን ግን ኩሉ ዝገጥሞም ነበረ ሕማቕ ኣይነበረን ናይ ጀርመን ፊልም ኣካዳሚ ዝገብርዎ ነበሩ ነገር ብጣዕሚ ስለ ዝፈተይዎ ሓደ ኦፊሶም ብነፃ ንኽጥቀሙሉ ይህዎም ግን ክንዲ ፃዕር ዋላ ይፃዕር ደኣ እምበር ሉቃስ እታ ክገዝእዋ ዝኽእሉ ጀልዋ ፈፂሙ ይረኽበን ነቶም ቀዲሞም ናይ ቅርሺ ሓገዝ ዘቕረቡ ሰባት እታ ጃልዋ እንድሕር ደኣ ዘይርአሞም ኣብ መጻኢ እቲ ናይ ቅርሺ ሓገዝ ከቋርፅ ከም ዝኽእል ይፈርሕ ዕላምኦም ካብ ዝጅምሩ 18 ሰሙን ድሕሪ ምቁፃር 120 ዩሮ ኣኪቦም ነይሮም ሓደ ምሸት ግን ናብ ሉቃስ ሲደወለሉ እሞ ንመጀመርያ ግዜ ናብ ዕዳጋ ዝወፀት ጀልዋ ከም ዘላ ይንገሮ ብጣዕሚ ሕጉስ ኮይኑ እቲ ዜና ንኒና የካፍላ እታ ጃልዋ ኣብ ላዕሊ 200 ሰባት ክትሕዝ ትኽእል እያ ኣብ ታሕተዋይ ክፋል እታ ጃልዋ ኣፍ ደገ ስለ ዘሎ እውን ሰባት ናብ ልዕሊኣ ንምፅዓን ዝበለፀ ክኸውን እዩ እዚ ኩሉ ዋላ ብጣዕሚ ፅቡቕ ይኹን ደኣ እምበር ሓደ ዓብዪ ችግር ነይሩ እታ ጃልዋ ዋጋኣ 150 ዩሮ እዩ ክሳብ ሕጂ ዝኣክቦ ድማ 120 ዩሮ ጥራይ ንምግዛእ ገና 30,000 ዩሮ ይጎድሎም ኣሎ እቲ ቅርሺ ክእክሉ ዝኽእሉ ካልእ መንገድታት ክእልሹ ከለዉ ሓደ ናይ ሽጋራ ፋብሪካ እንድሕር ደኣ ሎጎኡ ኣብታ ጃልዋን ናይ ህይወት መትረፊ ጃኬቶምን ክስእልዎ ፈቃደኛታት ኮይኖም ዝተወሰነ ቅርሺ ንኽቦም ዝተወሰነ ቅርሺ ክቦም ከም ዝኽእል ዶርሚናት ነግሮም ካልኣይ መማረፂኦም ናይ ግሊ ናይ ልቓሕ ፋውንዴሽን ዝነበሮም ሰብ ሓዳር እዩ ክረኽቦም ክኸዱ ከለዉ ምሳኹም ዝሰርሕ ሞያ ዘለዎ ወይ ድማ ተሞክሮ ዘለዎ ሰብ ሎ ዴላ ተሓቶሞ ሉቃስ ብትኽክል ንሕና ልምድን ተሞክሮን የብልናን ንዓና ብጣዕሚ ኣድለይቲ ዝኾንኩምሉ ምክንያት እውን እዚ እዩ ተሞክሮኹምን ልምድኹምን የድለይና ኢሉ ክምልሰሎም እንከሎ እምበኣር ልምዲ ዘለዎ ሰብ የብልኹምን ብምባል ካብቲ ገዛ የባርርዎም ተስፋ ቆሪፆምን ሓዚኖምን ገዝኦም ክምለሱ ከለዉ ምሸት እቶም ሰብ ሓዳር ይድውልሎም እሞ እቲ ቅርሺ ከመይ ጌርኩም ከም ትጥቀምሉ ይንፈልጥን ግን ኣባኹም ተስፋ ስለ ዘለና እታ ጃልዋ ንገዝአልኩም ኢና ይብልዎም እሞ ብጣዕሚ ይሕጎሱ ሉቃስን ብፆቱን ነቲ ፕሮጀክት ዝኾን ተወሳኺ ቅርሺ ንምርካብ ኣብ ዜና እታ ጃልዋ ንዝሓለፉ 2 ወርሕታት ኣድላይ ዝበሃል ፅገናታት ይገብሩላ ከም ዘለውን ኣብ ቀረባ ግዜ ሰብ ምድሓን ከም ዝጅምሩን ግልፂ ይገብርዎ እዚ ዜና ኣብ ናይ ቮክስዋገን ድርጅት ዝሰርሕ ዝነበረ መካኒክ ይሰምዖ እሞ እዚ ፅቡቕ ዕላማ ዘለዎ ግሩፕ ንምሕጋዝ ናብቲ ጋራጅ መፂኡ እታ ጃልዋ ምፅጋን ይሕግዞም ከምዚ ኢላ እውን ጃልዋኦም ብዙሕ ግዜ ከይወሰደላ ናይ መጀመርያ ጉዕዞኣ ንማልታ ንምግባር ትዳለ ኣብ ሓምለ 2016 እቲ ግሩፖም ተወሰኽቲ ኣባላት ይልይዎ ፖላ ዓረብኛ ናይ ምዝራብ ክእለት ዘለዎ ሰብ ይእልሹ ከም ዘለዎ ፌስቡክ ስለ ዝረአየት ፈቃደኛ ኮይና ክትሕግዝ መፅያ ሶረን ብዕድመ ካብ ኩሎም ዝበለፀ እንትኸውን ስራሕ ኣካይድን ፈጻምን እዩ ቫዮላ ድማ ናይታ ጃልዋኦም ካፒተን እንትኸውን ስራሕ ምፍጻም ምስ ሶራን ሓቢራ እያ ትሰርሕ ኣብ መጨረሻ እውን ሶራ ኣብታ ጃልዋ ህፁፅ ሕክምና ትህብ ዶክተሮም ኮይና ናብታ ጃልዋ ትስቀል ከምዚ ኢሎም ንማልታ ጉዕዞኦም ይጅምሩ እሞ ኣብ መንገዲ ሱ ኣብ ባሕሪ ጠሪቖም ንዝነበሩ ሰባት ህይወቶም ንምድሓን ከመይ ገይሮም ብፍጥነት ሲፒኣር ክህቦም ከም ዝኽእሉ ተረድኦም ቫዮላ ኣብ ርሑቕ ዘለዉ ነገራት ከመይ ገይሮም ብማኒኩላር ከም ዝርዩን ንኻልኦት ሰባት ክሕብርዎ ከም ዝኽእሉን ተምህሮም እቶም ግሩፕ ኩላቶም ጀመርቲ እዮም ነይሮም ኩሉ ነገር ዝመሃርዎ ኣለዉ ኣብ ከይዲ እዩ ንዝጠለቑ ሰባት ከመይ ገይሮም ካብ ባሕሪ ከም ዘውፁን ካልኦት ተመሳሰልቲ ነገራትን ኣብ ዝቕፅል መዓልቲ ካብ ናይ ሊብያ ናይ ባሕሪ ጠረር 25 ኪሎ ሜትር ርሒቖም ስለ ዝንቀሳቐሱ ስደተኛታት ናይ ምርካብ ዕድሎም ልዑል ይኸውን እቶም ስደተኛታት ብጣዕሚ ተደናጊፆም ከም ዝፀንሑ ብምርዳእ ንኦም ድሕሪ ምድሓን እተን ዝጓዓዙለን ዝፀንሑ ናይ ፕላስቲክ ጃልዋታት ከቃፅልወን ከም ዘለዎም እንድሕር ደኣ ሂወቶም ኣብ ሓደጋ እትኮይኑ ግን ገዲፎምን ክኸዱ ከም ዝኽእሉ ይንገሮም ኣብ ልዕሊ እዚ ናይ ሊብያ ደው ሓሎይቲ ወይ ድማ ምልሻ ተባሂሎም ዝፍለጡ ናይ ሊብያ ዕጡቃት ሓደገኛታት ብምዃኖምን ኣብቲ ከባቢ ብምንቅስቓሶምን ስለ ዝፍለጡ ንኽጥንቀቑ ተወሳኺ መምርሒ ይወሃቦም ከምዚ ኢሎም ድማ ኣብ ሓምለ 26 2016 ካብ ናይ ሊብያ ጠረር ባሕሪ 16 ኪሎ ሜትር ርሒቖም እናተንቀሳቐሱ ድሕሪ ምጽናሕ ብርሑቕ እትመጽእ ናይ ፕላስቲክ ጃልዋ ይርዩ ንሰብ ስልጣን ድሕሪ ምፍላጥ ንእሽተይ ጃልዋ ሒዞም ናብቶም ስደተኛታት ይቐርቡ እሞ እቶም ስደተኛታት ንዖም ክሪእዎም ከለዉ ብጣዕሚ ሕጉሳት ኮይኖም ኢዶም ምንቅስቓስ ይጅምሩ ሉቃስ ክሕግዞም ከም ዝመፀና ነገሮም ክቐርቡ ከሎ ሓደ እንግሊሽ ዝዛረብ ለሚን ዝተባሃለ ስደተኛ ክረዳድኦ ይቐርብ ክንደይ ዓበይቲ ክንደይ ንእሽተይ ክንደይ ወዳትን ኣጓላትን ከም ዘለዎ ይሓቶሞ ህይወት መድሓኒ ጃኬት ማሃብ ክጅምር ከሎ እቶም ስደተኛታት ይመናጠልዎ ሉቃስ ድማ ንኹላቶም ዝኣክል ከም ዘሎ ብምንጋር ንኽረጋግዑ ይነግሮም ሓደ ብሓደ ናብቲ ዓባይ ጃልዋ ምስቃል ክጅምሩ ከለዉ ሓንቲ ምስ ህፃና ዝመፀት ስደተኛ ከም ዘላ ይፈልጡ ማሮ እታ ደነ ከይትጨናነቕ እቲ ህፃን ምንም ከም ዘይኸውን ነጊሩ ድሕሪ ምቕባል ንሳውን ሲዕዋቶ ናብታ ጃልዋ ንኽትስቀል ይነግራ ማሮ እቲ ህፃናዊ ሕቕፉ ክሕዞን ከሎ ምንም ክገልጾ ዘይኽእል ስምዒት ይስምዖ
እታደን ህፃናን ብሰላም ናፍታ ጃልዋ ክስቀሉን ከለዉ እቶም ካልኦት ስደተኛታት እውን ሓደ ብሓደ ይስዕዎም ኣመጥረሻ ኩሎም ይድዩ እሞ ፍርቆም ተሓጒሶም ብቋንቋኦምን ባህሎምን ምስዕስዓን ምጭዋትን እንትጅምሩ ፍርቆም ድማ መሬት ተንበርኪኾም ኢዶም ኣጣሚሮም ፈጣሪ የመስግኑ ድሕሪዚ እታ ዝንቀሳቐሱላ ነብሩ ጃልባ ደጊማ ኣብ ኢድቶም ዘይሕጋውያን ደለልቲ ንኸይተኣቲ የቃጽልዋ ዶክተር ሱ እታ ህፃን ሒዛ ዝተሰደተት ሮዝ እትበሃል ስደተኛ ንሓክመት እናተዛረበታ ትጸንሕ ሮዝ ኣብ ናይጀርያ ካብ እትርከብ ንእሽተይ ቁሸት እያ መጽያ ህይወታ ብሰላም እናነበረ ድሕሪ ምጽናሕ ጅሃድ ተባሂሎም ዝፍለጡ ሃይማኖታዊ ሸበርቲ ናብ ቁሸታ ብምምጻእ ኣብ ቅድሚኦም ዝጸንሖም እናደፈሩን እናቐተሉን ኩሉ ሰብ ፈናቒሎሞ ሮዝ ምስቶም ብህይወት ዝተረፉ ካልኦት ሰባት ህይወታ ንምድሓን ናብ ከተማ እኳ ተምለጠት ኣብ ከተማ ነገራት ዝዋእሱ እምበር ዝሐሹ ኮይኖም ኣይጸንሕዋን ሮዝ ኣይኮነን ካብ ሃገር ወፂኣ ባሕሪ ክትሻገር ካብ ቁሸታ ክትወፅእ እውን ናይ መጀመርያ ግዜ እዩ ነይሩ ወላ ምሕማስ ይትኽእል ዳ እምበር ህፃና ንምድሓንን ዝሐሸ ህይወት ንምእላሽን ዝከቢድ ውሳነ ወሲና ከም ዝመፀት ተረድኦም ድሕሪዚ ንኩሎም ስደተኛታት ይእክብዎም እሞ ሉቃስ ሕዚ ኣብ ናይ ጣልያን ናይ ባሕሪ ጠረር ከም ዘለውን ካብኡ እንዳሓር መንግስቲ ጣልያን ከም ዝንከባኸቦምን ነጊሩ ንሌመን እውን ንኩሉ ዝገበሮ ሓገዝ የመስግኖ ሉቃስ ቀፂሉ እዚ ስራሕ ናይ መጀመሪኦም ምዃኑ ንሌመን ይነግሮ ሌመን ድማ ተማሂሩ ዝሐሸ ህይወት ክነብር እናደለየ ዝብላዕ ነገር እኳ ዘይብሉ ገዛ ምንባሩ ቅፅል ስለ ዘይከኣለ እዚ ጉዕዞ ምስ ዝፈትዮ ዓርኩ ጀሚርዎ ከም ዝነበረን ግን እቲ ዓርኩ ኣብቲ ንሱ በፂሕዎኒ ብህይወት ክበፅሕ ከም ዘይከኣለን ንማርቆስ ይነግሮ ቡርኪና ፋሶ ዝርከብ ናይ መዓድን በዓትዮም ሰርሑ ነይሮም እንተኾነ ግን ሰንከቱ ልዑል ሙቐትን ትሑት ናይ ድሕንነት መሳርሕን ኣሰራርሓን ብዙሓት ሰባት እዮም ዝሞቱ ነይሮም ድሕሪ ዝናብ ሉቃስ ግልጥ ኢሉ እሞ ንስኹም ኣብዚ ፅቡቕ ህይወት እዩ ነይኩም ፅቡቕ ስራሕ ትሰርሕ ለኻ ፅቡቕ ከዓ ይኽፈለካ ይኾን ኢሉ ይነግሮ እሞ ሉቃስ ፅቡቕ ንምግባር ኢሉ ብዘይ ደመወዝ ከም ዝሰርሕ ክነግሮ እንከሎ ለሜን እናቐለደ እምበር ሕማቕ ስራሕ ኢኻ ትሰርሕ ለኻ ኢሉ ይስሕቕ ድሕሪ ዝተወሰነ ግዜ እቶም ስደተኛታት ንመንግስቲ ጣልያን ኣሕሊፎም ይህቦም እሞ ለሜን ከመስግኖም ደልዩ ሓንቲ ካብቶ ኢዱ ዝነበረት ዕንቂ ይህቦ ሉቃስ ህይወት እዞም ስደተኛታትን ዘሕለፍዎ መከራን ክሰምዕ እንከሎ ብጣዕሚ ስምዒታዊ ይኸውን ግን ድማ ናይ መጀመርያ ልእኽቶም ብጣዕሚ ጽቡቕ ብዝበሃል መንገዲ ስለ ዝተወደአት እውን ሕጉሳት ኮይኖም ብምሕማስን ምዝንጋዕን የውዕልዎ ኣብ ፀሓይ ዓራርቦ ማሮ እቲ ህፃናዊ ሕቑፉ ክሕዝ እንከሎ ዝተሰምዖ ፍሉይ ስምዒት የካፍሎም ድሕሪዚ ቀፂሎም ኣብ ሓምሊ 29 ደጊሞም ካልኦት ስደተኛታት የድሕኑ ሕድሕድ ዘድሓነዎ ስደተኛ ብድሕሪቱ ብጣዕሚ ዘሕዝንን ዘሳቕን ታሪክ ይሕሊፉ ዝተወሰኑ መዓልታት እዚ ህይወት ናይ ምድሓን ኦፕሬሽኖም ብፅቡቕ መንገዲ እናቐፀለ ይጸንሕ ሓደ ዕለት ግን ሉቃስ ኣብ መንጎኦም ዝሓመመት ሰበይቲ ዘለቶም ስደተኛታት ይገጥምዎ እታ ሰበይቲ ናብ ሉቃስ እናቕርብዋ እንከለዉ ግን ዝተወሰኑ ሰባት ካብ ጀልብኦም ይፀርፉ እሞ ናፍታ ናይ ሉቃስ ሓሚሶም ክቐርቡ ክምክሩ እንከለዉ ካብኦም ይርሕቕ ስርሒቶም ከምኡ ኸውን ከም ዘይክእል ብምርዳእ ድማ እታ ዝሓመመት ሰበይቲ ኣቐዲሙ ይቕበሎም እሞ ናፍታ ጃልዋ ሒዝዋ ይምለስ ህይወታ ንምድሓር ሲፒኣር እናሃቡ ኩሉ ዝተኻእሎም እናገበሩ ናፍታ ዓባይ ጃልዋ ክምልስዋ ክምክሩ እንከለዉ ሓዋ ምስኣ ንኽመፅእ ፈፂሞም ይፈቐዱሉን ኣብታ ዓባይ ጃልዋ ክበፅሑ እንከለዉ ሱ ህይወታ ንኽተድሕነላ ኩሉ ዝተኽኣላ ትገብር እንተኾነ ግን እቲ ሰዓት ሓሊፉ ስለ ዝነበረ ህይወት ይሓልፉ እሞ ኩላቶም ብሓዘን ይስበሩ ሉቃስ ሲፒኣይ ማሃቡ ቅፅል እንከሎ ከም ዝሞተት ነጊራ ጠጠው ንኸብል ትእዝዞ ሉቃስ ግን ብሞት እታ ቆልዓ ብጣዕሚ ሓዚኑ ነይሩ ህይወት እቶም ዝተረፉ ስደተኛታት ብፅቡቕ መንገዲ ዋላ የትርፍዎ ዳ እምበር እቲ ሓንቲ ቆልዓ ከድሕንዋ ብዘይምኽኣሎም ኩሎም ኣዝዮም እዮም ሓዚኖም ነይሮም ሱን ሉቃስ እታ ቆልዓ ገና ናብ ጃልኡ ኸየምፃ ሞይታ ስለ ዝነበረት ህይወታ ከድሕነሉ ዝኽእል መንገዲ ከም ዘይነበሮ ነጊራ ክተፀናንዖ ትፍትን ሉቃስ ግን እዚ ምቕባል ተሳኢንዎ እታ ቆልዓ ዝሞተት ብሰንኪ ኢሉ ምእማን ይቐፅል ኣብ ነሓሰ 16 ናይ መጀመርያ ልኡኽቶም ይውድኡ እሞ ንኽዕርፉ ንበርሊን ይምለሱ ናይቲ ሓደጋ ድንጋፀ ግን ሕጂ እውን ካብ ርእሱ ይወፀሉን ሸዲ ቀስኣዊዎ ካብ ዓራቱ ይትስእ ኣብያቶቶም ኣብ ባሕሪ ዝንሳፈፉ ስደተኛታት እውን ካብ እዝኑ ይፍለን እቲ ናይ ባሕሪ ማይ ኣብ እግሩ በፂሑ ኣብ ውሽጢ ገዝኡ እናተንሳፈፈ እታ ከድሕና ዘይከኣለ ስደተኛ ኣብ ርእሱ ብተደጋጋሚ ትመጾ እዚ ኩሉ ግን ሓቂ ኣይኮነን ብጭንቂ ርእሱ ዝረኣየሎ ምስልታት እዩ ክረጋጋዕ ናብ ክሽነ ይኸይድ እንከሎ ማሮ እውን ከምኡ ተጨኒቑ ህልንኡ ተረቢሹን ኮፍ ኢሉ ይጸንሑ ክዛረብዎ ዝኽእሉ ነገር ስለ ዘይነበሮ እውን እናተጠማመቱ ድሕሪ ምጽናሕ ንምድቃሶም ይምለሱ ሓደ መዓልቲ ብዛዕባ ዝገብርዎ ለዉ ጽቡቕ ስራሕ ቃለ ምሕተት ክግበረሎምን ቅርሺ ክሕግዞም ዝኽእል ሰብ ተሃልዩ ንምእላሽን ይኸዱ እሞ ሓደ ድማ ጽቡ ምድዋል ንምንታይ ዞም ካብ ኣፍሪካ ዝመፁ ለዉ ሰባት ንኣፍሪካ ዘይትምልስዎም ኢሉ ይሓትት ኒና ድማ ብመሰረት መሰል ስደተኛታት ዝሕሊ ናይ ጄኔቫ መስርሕ ስደተኛታት ከም ሊብያ ናብ ዝበለት ብኩናትን ዕግርግርን ዝተመልአት ሃገር ክምልስዎም ከም ዘይኽእሉ ተረድኦ ሉቃስ እውን እንድሕር ዳ መሊሶሞምን እዞም ሰባት ናብ ቤት ማእሰርቲ ኣትዮም ክቕተሉን ክሳቐዩን እዮም ዝሕሸ መማረፂ ሒዝናዮም ምምፃእ ኢሉ ክምልስ እንከሎ እቲ ኣድማፂ ንምንታይ ናብ ካሊእ ናይ ኣፍሪካ ሃገር ዘይትወስድዎም ንዕኦም ናብዚ ምምፃእ ናህና ችግር ኣይቅንሶን ኢሉ ይሓትት ምክንያቱ ብእምነቱ እቶም ሰባት ናይ ኣፍሪካ እምበር ናይ ጀርመን ሰባት ክኮኑ ዝሕግዙ ኣለዉ
كمزيلو نو سرحهم كملوسن كلو أما سكرم 29 حنت نئشي جالوا بفتنة نوناتهم جالوا أنفت كم تمثل لا يستوعلو برحقات كريئوا من كلو عطوغاتي مسلو سلازنورو أشبرت خيكونو بمفرح اتم سرحتنياتات نافتناي موتر كفلن خاطو ينقروا ممو فايلو دما برودي جيرا حاجز نخماصهم تحتت سورن اتم مسارح يزم زقروا منور سوات مدحن طلايكم زغونه سرحهم نغيرو كرغاغعم يمكر لوكاسن كالوت اوالات تغروبن او كالي بوتا خوينوم اتعغرغرن طيت كتكوسن بروديو ناسمعهم اتم عطوغات ناو لعلتا جالواي ديو مو اتم كالوت اوالات اويلو ويلوم بمحتات نافتناي موتر كفل خيدوم نغوصي اززوم نخلاتهم باسبورتهم يفتشلوم مو ازي ناي ليبيا طرر بحر سلازخونه فصيمهم نخيموصو ينغروم دحر دارخومهم نعوم اسيروم كم زوسدومن اتا جالوا خم زطلقوام يطنقوام اتغاطامي بتعم مفرحن مدنገጽን እንኳን ተነበረ እትልኡክቶ ፈጽሞም አይቋርጹን ኒና ግን ነኦም ሰለስተ ጨነቀት ንስተወሰኑ ሰሙናት ዕረፍት ንኽወስዱን እታ ጀልዋ ኣድላይ ዝበሃል መምዕራያት ንኽገብሩላን ሓሳብ ተመጸ እቶም ካልኦት ግን ፈጽሞም አይፈትዩን ምኽንያቱ ንሰማው ዘዕረፍሉ ሰዓት እቶም ስደተኛታት ካብ ማእኸል እቲ ባሕሪ ዘድሕኖም ዋላ ሓደ ሰብ ይክረኹን እቲ ውሳነ ግን ናይ ሉቃስ እዩ ነይሩ ندقائق نحسولو دحر مصنحون نخعرفو ينقرو ماما أفت عرفتي قالو تنتزناقعو لوكاس كن بحساتو وطيرو ينيرو أفتا سكند نساقن سلكي دواللو مو العلو خريقن كلو لمين كوين يتنح أفتا ساعت ساون حزونو ملؤ طفئلو حقوس يخاون سلكو أطرو كمي جيرو خمز رخوي حتى مو بفيسبوك قالي شو خمز جنيه ينقرو أو ساعت زي ليمين جرمانيا تماهيرو أو جرمان كم زنبرو لو ينقرو مجمريا تكيت زيولو نبا برقاتيو نجرمان خير كمو كرون كلو كم استواررن كندما تسفاخي قوريصة نجرمان بأقرو توقعيز خمزاتين نلوك أسير دو قروتي دحر معرف نديو دويلو بيوت كم زلو خمز نجران اتا مويتو إلى أمينا زنورة الديو دمصو بمسمعة لعلمة حقوس تخوينا خمز نورتن نلوك أسي نقرو لوكاس من حزن دمنا تأثيرو تسلاچو دحر متنح ناي لمين تاريخن قحسون كسمعن كلو بتعم حقوس يخون سروحو كندز أكل فرافريو ناي سوات هوت محارغ ندز غيريلو فتسي محاسيو يفلتن دحرزي ناونينا تمليشي خيدمو بزعوا سروحو مزراو كجمرون كلو اتوانا چيقرنا جالوا مغزاء مسيلنا نيرمبر نسو اتناي مجمرا نيرو سدتنياتات تقبيلهم نا يوروب بمسغاروم تراي بتعم بزحات صلاة تفريمهم ويب سايتومن كل ناي سوشيال ميديا اكاونتومن هاك تغيرو حماق فيديوهات ناتسوددليو على علزي منكست طاليان اتاجلوهم حموش سدتنياتات تراي دحينان كلا بفتنت ناودو نختملس اززا كندم حجونا كاويهم حموشه ناي لاستيك جالواتات بحدغا تخيون اناتنساففاين ندحر دا حجي ناي منكست طاليان تازاز خبيروم ناو لامبادوسا خيدوم اتمو حموشه جالوا زلو سدتنياتات كدحنوهم يكلون فايلونا سورن نولان بدو ساب مخاد كلتا معال تخواخون يدلون لوكاس جن مس منغستي طاليان كغاچ يدلين مخنياتو تسرحهم قصلو زخلو سوزولم دحر سامعم طرحيو انتخم زغور طفيوم تچنقم كدقس مكرون كلو جن مننتهم زيفلطو بزحات ساعات ناف دغو امصيوم سدتنياتات ينايلو منقلدو اتمحص قلطيفهم نخفتلهم ينغروم نينان اتون كالوتن بفتنتنا بوليس ولا يدولو دامبر اتوم سوات محصو بموحو حططو يبالون كسوروخ مكرون كلو اتا سويتنا موتت كاوزر اندحار تچنيقو زنوره مارو دنگاصونا وسخ يمص دحرستوسون معلتات لوكاس مسدرو درار مبلع يخيدمو اديو اسرح زي لحد عمد كسرح ايل كان نيركا حجي كن كلت عمد كيركا دغريس لازي حسكا تقلينيا اسرح ختركو يتقلن اذا حز تغورو لغا نجر قلطيفكا تطو بليلا تكوريلون كلا لوكاس بتعمي بساچه عويلو دما اذا اسرح زي دسيلني كونكون زغورو لخو تزخل تطو كبلو نيرئ اتوم ساعات نسوم جن نمن يخادكم كم مأخل بحري من يخدحنم حلافنت وسيدو كم زي موتو زرقاق ساوكساو زي رخوكو اي قارصن يولو دما نولدو قلص يغورلهم ناي منغست طاليان حطو تقبيلهم جالو ابنا لامبادوسا خوسدوان كلو افتشا كلتا معلتي بكنمو سيفز بحال كيدحانو يترفو نينا حق منغستات متحس صبو كم زي كونو على تنغرتهم سورا جن جالو انا دلاينا انا نغبر يلو مكتو يقصل اذا جالو ناتكاي كونتن ناناون يكونتن مخناتو نحنا يكفلنا لان فايلاون تقبلومو حق متحس ندحر دا قصيلنا زحجزنا نورسكو قارصيو كل زعقورنا يقرشون منغست خدغنا إلى تطنقوم الساعه زي فايلا بطعمتنا ددمو مش دومي تباس انا اجالواي ريسا حيزنات مولسكو نسخبيرو خوفيلكي ازيلك ختزاروي نحق قليل إلى تملسلا دومينيك بطعمتنا دد مخناتو بيرو ولا خوفيلاتو على دامبر ناس عرتاتو علسلا نسات زيت هلنيراون حج منقساس زخون ولا حنت سنتيمي محل يومن دومينيك بناي فايلا زرا بطعمتنا ديدا حديغاتهم توص كاكولاتهم او سوشيال ميديا بزلص تفلت نساس لزنورت اتغا محبرسب زمص زلو صلئي لعلمان منسيات قباله زلا من مسكانان طقمن زيترخو لسراح كم زي لات قص سلا زي دليتون كم تقارصو نگيرات وص
ድሕሪ ዝተወሰነ ግዜ ኣብ ሚያዝያ 2017 ሉቃስ እቶም ኣብ ባሕሪ ዝነብሩ ብጾቱ ንኽሕግዝ ናብ ሞልታ ይኸይድ። ሓደ ምሸት ከምቲ ዝተለመደ ስደተኛታት ንምድሓን ክኸዱ ከለዉ ግን ሓያል ማዕበል ይገጥሞም። እቶም ስደተኛታት ቁፅሮም ልዑል ይኸውን፣ መንግስቲ ጣልያን ድማ ሓገዝ ዘይሰደደሎምን። እቶም ስደተኛታት ናብ ጀልባኦም ክሰቕልዎም እንከለዉ ቁፅሮም ኣይውዳእን፣ ሙሉእ ንሙሉእ ትመልእ። እተን ፕላስቲክ ጃልባታት እንድሕር ዳኣ ናብ ባሕሪ ዘይደርዮም እውን እቶም ስደተኛታት ዝኸውን ቦታ ኣይክረኹን። ኣብ መጨረሻ ቫዮላ ንኽድርይዎ ትእዝዝ እሞ እቶም ስደተኛታት ናብ ታሕተዋይ ክፋል እቲ ጃልባ ብምእታይ ተወሰኽቲ ናብ ላዕሊ ምስቃሎም ይቕጽሉ። ቫዮላ ብሮድዮ ጌራ ካብ መንግስቲ ጣልያንን ኣብ ቀረቦም ዝጸንሐ ጃልባታትን ሓገዝ ብተደጋጋሚ ትሓትት፣ ግን ዝመጸ ዋላ ሓደ ሓገዝ ዘይነበረን። ኣብታ ናይ ፕላስቲክ ጃልባ ካብ ዝነበረ ሓደ ስደተኛ ናብ ውሽጢ ኣቲ እሞ ሉቃስ ክስሕቦ ኢሉ ኢዱ ክሰደሉ እንከሎ ንባዕሉ እውን ጸዲፉ ናብ ውሽጢ ኣቲ። እቶም ስደተኛታት ሲሖም ናፍታ ናይ ፕላስቲክ ጀልባ ይሰቕልዎ እሞ ንሰማይ ኢዱ ዘርጊሑ ፈጣሪ ንኽሕግዞም ምድማን ይጅምር። ኣብ ቀረኦም ድማ ካልእ ብዙሓት ስደተኛታት ዝፀዓነት ናይ ፕላስቲክ ጃልባ ነይራ። ኣብኡ ሓጋዚ ዘይብሎም ናብ ምንም ቦታ ክኸዱ ዘይኽእሉ ን45 ደቂቓ ይጸንሑ። ህይወት መድሓኒ ጃኬትን እቶም ስደተኛታት ጠጠው ክብልሉ ዝኽእሉ ቦታን ወዲኦም እናሞቱ ዘይክርእዎም ካሊእ መማረፂ ኣይነበሮምን። እቲ ኣጋጣሚ ንሱ ኣብ ሙሉእ ዩሮፕ ሓያል መዛረበ ዛዕባ ይኸውን። እዞም ሰባት እዚኦም ዘድሕነና ሰብ እኒኡ እናበሊኦም ናይ ፕላስቲክ ጃልባ እናተሰቐሉ ህይወቶም ዘጥፍኡ ኣለዉ ኢሎም ብምእማን ናይ ሉቃስ ስራሕ ጽቡቕ ኢል ካብ ክንዲ ምሞጋስ ሕማቕ ኢሎም ይነቕፍዎ። ሉቃስ ግን እቶም ስደተኛታት ህይወቶም ሓደጋ እትዮም እዚ ጉዕዞ ዝጓዓዝሉ ምኽንያት ኣብ ዓውደ ኩናት እናነበሩ ንደቆም ዘብልዕዎ ኣተስፍዮም ዝርእይዎ ጽባሕን ስለ ዘይብሎም ምዃኑ የረድኦም። ኣብ መጨረሻ እቶም ሰባት ንሉቃስ ምስቶም ዘይሕጋውያን ደለልቲ ትሰርሕ ኢኻ ተባሂሉ ዝዝረብ ነገር ሓቂ ድዩ ኢሎም ይሓትዎ። ሉቃስ ድማ ንሱ ጌጋ ምዃኑን እሱ ተባሂሎም ዝተወንጀሉ እውን እቶም ዘይሕጋውያን ደለልቲ ነቶም ስደተኛታት ንምጉዕዓዝ ዝጥቀሙለን ናይ ፕላስቲክ ጃልባን ሞተርን ንኸቃጽልዎ ዕድል ስለ ዝስእኑ ምዃኑ የረድኦም። ምክንያቱ ናይ ህይወትን ሞትን ኩነታት ቀዳማይ ስርሖም ህይወት እቶም ስደተኛታት ምድሓን እምበር ናይቶም ዘይሕጋውያን ደለልቲ ጃልባታት ምቅጻል ኣይኮነን። ከምዚ ኢሉ ኣብ መጨረሻ ሓምለ ሉቃስ ንኬይቲ ይረኽባ እሞ እቶም ሰበስልጣን ኣንጻር እቶም ስደተኛታት ስለ ዝቃለሱ ኣለዉ ንሶም ከዓ ነቶም ስደተኛታት ተወኪሎም ከም ዝቃለሱ ኣለዉ ይነግራ። መንግስቲ ጣልያን ምስኦም ፖሊስ ሒዞም ንክኸዱ ይገድዶም። እቶም ስደተኛታት ናፍታ ጃልባ ዝተሰቐሉሉ ሰዓት ምርመራ ንኽግበረሎም። ሉቃስ ግን እዚ ስምምዕ ዝፈጺሙ ይፍርሞን። ናብ ጃልኡ ክምለስ እንከሎ ግን ክልተ ካሜራ ዝሓዙ ሰባት ዶክመንተሪ ንምስራሕ ቪድዮ እናቐረፁ ይጸንሕዎ እሞ ተናዲዱ ጠጠው ንኸብሉ ነጊሩ የባርሮም። ግን ከይተጸበይዎ ኣብ ነሓሰ መንግስቲ ጣልያን ገበን ትፍጽምላ ኢሉ ስለ ዝኣመነ ይሕዛ እሞ ሉቃስን መሓዙቱን ድማ ይባረሩ። ኒና ብዙሕ ድሕሪ ምጽራይ ንሰባት ብዘይሕጋዊ መንገዲ ብምዝውዋር ከም ዝተኸሰሱን ንኽከላኸለሎም ጠበቓ ከም ዝቖፀረትን ትነግሮም። ኣብ ዝቕጽል መዓልቲ እታ ጠበቕኦም ይረኽብዋ እሞ ብሰለስተ ገበናት ከም ዝተወንጀሉ ትነግሮም። እቲ ቀዳማይ እቶም ደላላታት ብቐጥታ ናፍታናትኩም ጀልባ ብቐጥታ ከም ዘሕልፉለዉ ዝነግር ውንጀላ እዩ። እቲ ካልኣይ ድማ ምስቶም ዘድሕንዎም ስደተኛታት ብርሑቕ ኢዶም ብምንቕናቕ ሰላምታ ስለ ዝቕረቡ እዩ። ኣብ ክልቲኦም ዘሎ ርክብ ዘጠራጥር ስለ ዝገበሮ ጥራይ ወንጀለኛታት ገይርዎም። እቲ ሳልሳይ ውንጀላ ድማ ሰለስተ ናይ ፕላስቲክ ጃልባታት ነቶም ናይ ሊብያ ደላላታት መሊሶም ከም ዝሃቡ እዩ ዝውንጅሎም። እዚ ኩሉ ኢሎም ክኸስዎም እንከለዉ ግን መንግስቲ ጣልያን ፍታናቶም ጃልባ ብዙሓት ፎቶታት ኣልዒሉ እዩ። እዚ ጥራይ ከይኸውን ኩሉ ዝዘራረብዎ ነበሩ ነገራት ሪከርድ ገይሩ ሒዝዎ እዩ። እዚ ማለት ናብ ላምፓዱሳ ተጸዊዖም ለው ዝነበሩ ሰዓት መንግስቲ ጣልያን ኣብ ጀልቦኦም ማይክሮፎንን ካሜራን ገጢሙሎም ነይሩ ማለት እዩ። ሰንኪ ዝውንጀላ እዚ ድማ ካብ 5 ክሳብ 20 ዓመት ከእስሮም ከም ዝኽእልን ንሕድሕድ ናብ ጣልያን ዘእተይዎ ስደተኛ ድማ 50,000 ዩሮ ቅፅዓት ክቕፅዑ ምዃኖም ተረድኦም። ኣብ መንጎ ዝኹሉ ግን ሉቃስ ደጊሙ ካብ ሌመን ይድወለሉ። ሉቃስ ኣብ ሰዓት ጀርመንኛ ብደንቢ ገይሩ ክኢልዎ ትምህርቱ ወዲኡ ናይ ሲቪል ኢንጂነሪንግ ተመራቒ ኮይኑ ስራሕ ምእላሽ ይዝርከብ። እዚ ኩሉ ዝኾነ ሳላ ሉቃስን እቶም ካልኦትን ህይወቱ ዘድሓንሉ ከም ዝነበረ ንኸስታውሶ ድማ ይደው ኢሉ። ሉቃስ ብጣዕሚ ደስ እናበሎ ስለ ዝተኸሰሱን ታጃልባ ስለ ዝተመንጠሉን እቲ ስራሕ ቅጽልዎ ከም ዘይክእሉ ይነግሮም። ሌሚን ድማ ኣነ ምስቶም ደላላታት ከም ዘይትሰርሑ ክምስክረልኩም ይኽእለ፣ ኩላህና ናብ ዘሽገርኩምና ስደተኛታት ኩላህና ክንምስክረልኩም ንኽእል ኢና፣ ከምቲ ዘድሓንኩምና ክነድሕነኩም ኢና ኢሉ ይነግሮም። ድሕሪ እዚ ሉቃስ ናብ ውሽጢ እቲ ክፍሊ ተመሊሱ ምስቶም ካልኦት ብጾቱን ጠበቑን እቲ ሓሳብ ይካፍሎም። ግን ድማ እዚ ንምግባር ነቶም ኣብ ሙሉእ ዩሮፕ ተበቲኖም ዘለዉ ስደተኛታት ኣሊሾም ክረኽቦም ነይዎም ማለት እዩ። ሶረን ሉቃስና ቫዮላ ከም ልጡ ይምክርለዉ ተባሂሎም ዝበለጸ ፍርዲ ክውስኾም ስለ ዝኽእል ክንቀሳቐሱ ይኽእሉን። ሉቃስ ግን ሓንቲ ፍልይ ዝበለት ሓሳብ ትመጸሉ። ማሮ ጃልባ ክንቀሳቐሰሉ ዝኽእል ፍቓድ ነይርዎ። ጃልባ ተኻርዮም ሉቃስን እቶም ካልኦትን ካብ ላምፓዱሳ ይወፁ። ማንም ሃገራዊ ዘይትውንኖ ክፋል እቲ ባሕሪ ክወጽሑ እንከለዉ ካብ መሕብኦም ይወፁ። እቲ ኣጋጣሚ እውን ከምዚ ኢሉ ኣብ ታሪክ ፈጺሙ ተራእዩ ዘይፍለጥ ናይ ቤት ፍርዲ እንግልትዕ ይቕየር። ናይ ጣልያን ሰበስልጣን ወላ ግልጽ ማስረጃ ይንበሮም ሉቃስን ብጾቱን ምስቶም ዘይሕጋውያን ደለልቲ ከም ዝሰርሑ ኣለዉ ምዝረባዎም ይቕጽሉ።
ሉቃስን ብጾቱን ድማ ኩሉ ዝገበርዎ ሰብ ናይ ምድሓን ኦፕሬሽን ሪከርድ ገይሮም ሒዞምዎ ስለ ዝነበሩ እቲ ዶክመንት ነቲ መንግስቲ ኣሕሊፎም ይዎ ሽምን ኣድራሻን መብዛሕትኦም ዘድሓንዎም ስደተኛታት ስለ ዝነበሮም ሓደ ብሓደ እናዞሩ ምስክር ኮይኖም ንቐርቡ ይሓትዎም እሞ ፈቃደኛታት ኮይኖም ናብ ቤት ፍርዲ ይመፁ ሓዲጎም ኣብ ዝመፁ ሃገር ኣብ ከመይ ዝበለ ፈታንን ከቢድን ኩነታት ይነብሩ ከም ዝነበሩ ኣብቲ ፍርዲ ቤት ይዛረቡ ካሊእ መማርፅ ስለ ዘይነበሮም ብተስፋ ቁርፀት ህይወቶም ሓደጋ እትዮም ናብ ባሕሪ ክመፁ እንከለዎ እውን እታ ናይ ሉቃስ ጃልባተ ዘይትፀንሕ ነይራ ክሞቱ ከም ዝነበሩ ይረድእዎም ከምዚ ኢሉ እቲ ጉዳይ ናይ 40 ሰባት ምስክር እናተቐበለ ን7 ዓመት ድሕሪ ምጽናሕ ኣብ 2024 ሉቃስን እቶም ካልኦት ብጾቱን ካብ ኩሉ ተወንጅሎም ዝነበሩ ገበን ነፃ ምዃኖም ይእወጅ ኣብ ማእኸል ባሕሪ ጠፊኦም ክጠልቁ ንዝቐረቡ ሰባት ምድሓን ፈጺሙ ገበን ኮይኑ ይፈልጥን ንድሕሪ ሕጂ እውን ፈጺሙ ይኸውንን እቲ ፍርዲ ን7 ዓመት ክካየድ እንከሎ 1 ሚልዮን ዩሮ ይወዲኡ በቲ ቅርሺ ንሱ ከምታ ሉቃስ ሰባት ንምድሓን ዝጥቀመላ ዝነበረት ጃልባ ዝበላ 4 ተወሰኽቲ ጃልባታት ክገዝኡ ይኽእሉ ነይሮም እዮም ሉቃስን ብጾቱን ኣብ 2 ዓመት ጥራይ 23,000 ሰብ መድሒኖም ነይሮም ኣብ 7 ዓመት ዝድኣ ክንደይ ሰብ መድሓኑ እንተኾነ ግን ፊልምና ከምዚ ኢሉ እዩ ዝውዳእ እንድሕር ደኣ ተጠራጢርኩም ሓቀኛ ዛንታ እዩ ጽቡቕ ምግባርን ሰብ ምድሓንን ገበን ኢሎም ዝእመነሉ ዘመን ሉቃስ ምስ ውሱናት መሓዙቱ ጥራይ ብምዃን ህይወት 23,000 ስደተኛታት ከድሕን ክኢሉ እዩ ብናይ ሎሚ ዓንቲ ዛንታና ብዙሕ ተማሂርኩምን ተዘናጊዕኹምን ከም እትኾነ ይጠራጠረን ብወገነይ ካብ 10 ወይ ክሓልፍ ክንደይ ከም እትውዎን ሓሳብ ርእይቶኹም ምክፋልን ፈጺምኩም ከይትርስዑ ንቻናልና ሳብስክራይብ ቪዲዮታትና ላይክ እና ሼር ብምግባር ናይ ወትሩ ግዜ ሓገዝኩም ይፈልየና ብተመሳሰልቲ ፊልምታት ደጊምና ክሳብ ንራኸብ ሰናይ ጽንሑ